ሓደ ካብቶም ኣብ ሜዳ ብዙሕ ቋንቋታት ዝመልኩ ዝነበሩ እዩ። ኣብቲ ግዜ እቲ ዓቕምኻ ተወፍየሉ ግዜ ስለ ዝነበረ ድማ፣ ዓቕሙን ክእለቱን ከይበቐቐ፣ ብምሉእ ሓይሉን ወኒ ውሽጡን ኣብ ናይ ብሄራት ደርፊ እጃሙ ዝተጻወተ ሰብ እዩ። ብውድቡ ብዝተኸፍተሉ ዕድል ድማ፣ ዓቕሙን ክእለቱን ከላልይን ከወፍን፣ ብኡ ኣቢሉ እውን ናይ ስነ ጥበብ ዓቕሙ ከጎልብቶን ከህብትሞን ጀመረ። ንሱ ከም ገጣማይ፣ ደራሲ ዜማ፣ ደራፋይ ኮይኑ ልዕሊ 40 ንጽል ደርፍታት ዘበርከተ፣ ኣብ ሜዳ ካብ ዝፈረዩ ደረፍቲ ሓደ እዩ። ዝተፈላለየ ቋንቋታት ከም ቋንቋ ኣዲኡ ስለ ዝመልኽ ድማ፣ ዓረብ፣ ትግረ፣ ራሻይዳ፣ ከምኡ እውን ብዳውየት ብመጽናዕቲ፣ ሳሆ እውን ኣብ ሓይልታት ክደርፍ ክኢሉ እዩ። ደርፍታቱ ከኣ ኪንዮ ምዝንጋዕ፣ ኣብ ምንቕቓሕን ምጉስጓስን ኣባላት እውን ዓቢ ተራ ተጻዊቶም። ብዘይካ ምልከት ቋንቋ፣ ድምጹ እውን ማራኺ ስለ ዝኾነ ካብ ናይ ተጋደልቲ እዝኒ ብቐሊሉ ዝርሕቕ ኣይኮነን። ዘልዕልዎ ሓሳባትን ዘሕልፍዎ መልእኽትን ዓሚቕ ስለ ዝኾነ ድማ፣ ኣብ ዝተፈላለየ ኣጋጣሚ ይዝከሩ እዮም። ተጋዳላይ ትኩእ ኣስጎዶም ማዕጉል። ተጋዳላይ ትኩእ ኣስጎዶም ብዝያዳ በታ ማዕጉል እትብል ሳጓ እዩ ዝፍለጥ። ማዕጉል ኣብ 1949 እዩ ኣብ ጊንዳዕ ተወሊዱ። ክሳብ 12 ክፍሊ ድማ ኣብዛ ከተማ ተማህረ። ማዕጉል ናይ ላዕለዋይ ደረጃ ትምህርቲ ክቕጽል እኳ መደብ እንተነበሮ፣ ብሰንኪ ዝነበረ ኩነታት መግዛእቲ ግን ነቲ ዕድል ኣይረኸቦን። ብዝነበረ ዘይሰድድ ኩነታት ድማ ኣብ ንኡስ ዕድሚኡ ማለት ኣብ መበል 15 ዓመቱ ገና እውን ተምሃራይ ከሎ እዩ ምስ ተጋድሎ ሓርነት ኤርትራ ከም ሓፋሽ ውድባት ኮይኑ ክሰርሕ ጀሚሩ። ካብ 1963 ክሳብ 1966 ከኣ ብተወፋይነት ኣገልጊሉ። ኣብ ምንቕቓሕን ምውዳብን መንእሰያት ተጸሚዱ ድማ ይነጥፍ ነይሩ። በዚ ዝነቐለ ድማ ናብ ዝተፈላለየ ቦታታት ኤርትራ ክንቀሳቐስ ክኢሉ እዩ። ኣብ ጊንዳዕ እውን መስራቲ ናይታ ብስካውቲንግ ቦይ ትፍለጥ ጉጅለ ሰናይ ተግባር ኮይኑ፣ መንእሰያት ኣኪቡ የነቓቕሕን ይውድብን ከም ዝነበረ እዩ ዝግለጽ። إريتريا بلادي، إريتريا بلادي، ستكون محررا بالدماء واستشهادي. إريتريا بلادي، إريتريا بلادي، ستكون محررا بالدماء واستشهادي. ኣብ ሰብዓታት ህዝባዊ ግንባር ተመስሪታ ስለ ዝነበረት፣ ትኩእ ማዕጉል ኣብ 1974 ሓፋሽ ውድባት ኮይኑ እጃሙ ንምብርካት ናብ ህዝባዊ ግንባር ተጸንቢሩ። ምስ ህዝባዊ ግንባር እውን ካብኡ ዝድለ ኣበርክቶ ክገብር ክኢሉ እዩ። ብድሕሪ እዚ ብዙሕ ከይጸንሐ ናብ ሱዳን ኣምሪሑ። ኣብ ሱዳን እውን ምስቶም ኣብኡ ዝጸንሕዎ ሓፋሽ ውድባት ኮይኑ ኣብ ተመሳሳሊ ዕማም ኣገልጊሉ። ምስ ክፍሊ ልልይ ብምዃን ኣብ ሜዳ ንዝተሰርሐ ዶኮመንታሪ እናተርጎሙ የርእዩ። ብዘይካዚ ኣብ 1978 ናይ ዝተመሰረተት ማሕበር ሰራሕተኛታት እውን ኣባል ኣሰናዳኢት ሽማግለ ነይሩ እዩ። ድሕሪ እዚ ቃልሱ ንምቕጻል ካብ ሱዳን ናብ ሜዳ እዩ ወሪዱ። ግቡእ ታዕሊም ድሕሪ ምውሳድ ድማ ናብ ክፍለ ሰራዊት 44 ተጸንቢሩ። ናይ ስነ ጥበብ ጉዕዞኡ እምበኣር ካብዚ እዩ ዝብገስ። ኣብቲ ግዜ እቲ ዓቕምኻ ተወፍየሉ ኣጋጣሚ ስለ ዝነበረ፣ ምሁር ብዝተማህረሉ ዓውዲ፣ ደራፋይ ብደርፊ፣ ደራሲ ዜማ ብዜማ፣ ገጣማይ ብግጥሚ፣ ከምኡ እውን ናይ ቋንቋ ክእለት ዘለዎ ብዓቕሙ እዩ ዝወፊ ነይሩ። እዚ ኣጋጣሚ ከኣ ንተጋዳላይ ማዕጉል ናይ ብስራት ደወል ቃጭል ነበረ። ናይ ስነ ጥበብ ዓቕሙን ክእለቱን ከላልይን ክፍትሽን እጃሙ እውን ከወፊ ርሒብ ዕድል ተኸፍተሉ። ብዝነበሮ ክእለት ናይ ብዙሕ ቋንቋ ድማ ዓቢ ብልጫ ኮኖ። ስነ ጥበብን ቋንቋን እንተ ደኣ ኮይኑ፣ ኣነ ኣብ ስነ ጥበብ ብሓቂ፣ ንስነ ጥበብ ስኒ ኣብ ሜዳ እየ ተወሊደላ እየ ዝብል። ምኽንያቱ፣ ኣብቲ ዝነበርኮ ገድሊ ማለት ስነ ጥበብ ሒዝና ኣይወረድናን ንሜዳ ንሕና። ስነ ጥበብ ዘስተምሃረና እቲ ውድብናን ማለት እዩ። ኣብቲ ዝካየድ ዝነበረ ጎስጓሳት ናይ ተጋደልቲ፣ ኣብቲ ዝነበርናዮ ኣብ ግዜ ናይ ድፋዕ ዝነበርኩ እዋን፣ ኣነ ማለት፣ ናይ ጋንታ፣ ናይ ሓይሊ፣ ናይ ቦጦሎኒ ከምዚ እናገበርካ ይካየድ ስለ ዝነበረ እቲ ባህልታት፣ ሽዑ በብንእሽተይ ጌርካ ከኣኒ ናይ ጋንታ ባህሊ ግበሩ ይበሃለካ፣ ረቡዕ ረቡዕ፣ ኩሉ ሻዕ ረቡዕ ረቡዕ ሲ ናይ ዕርፍቲ ናይቲ ተጋዳላይ ዘዕርፈላ መዓልቲ እያ ነይራ ቅድም ኣብ ሜዳ ከለና። ሕጂ ናይ ጋንታ ትገብር፣ ባልእ ገለ ገለ እስከ ቁሩብ ደሓን ኢኻትኩም ንስኻትኩም ትበሃል። እቲ ፈጠራታት ካብኡ እዩ ዝብገስ። ተጋዳላይ ማዕጉል ዝተፈላለየ ደርፍታት እናሰምዐን ናይ ካልኦት እናደገመን እዩ ዓብዩ። ናይ ከም በዓል መሓመድ ወርድን ካልኦት ደርፍታትን ከኣ ይሰምዕ ነበረ። ክሳብ ሎሚ እውን እቲ ደርፍታት ካብ እዝኑ ኣይሃሰሰን። እዚ ምስጢር እዚ እምበኣር ኣብ ሜዳ ከም ድላዩ ዜማ ክሰርሕን ክደርፍን ዘኽኣሎ። ኣብ ግንባር ሽዑ እቲ ባህሊ፣ ኣነ ባህሊ እዚ ደርፊ ገለመለ ዝፈልጦ ኣይነበረን። ልክዕ ከም መንእሰይ መጠን ናይቲ እዋን እቲ ደርፍታት ናይ በዓል ወርዲ፣ ናይ ኢትዮጵያ ነይሩ ገለ ደርፍታት ናይ በዓል ጥላሁን ገሰሰ፣ የኔ ፍቅር ገለመለ ዝብል፣ ከምኡ ከዓ ናይ በዓል ወርዲ፣ ማተኽጀሊ ኣሰምሓ ዝብል፣ ናይ በዓል ሰይድ ኸሊፋ፣ ናይ በዓል ሸርሓቢል፣ ናይ በዓል ብዙሓት ደረፍቲ፣ በዓል እብራሂም ዓወት ዝበሃሉ፣ በዓል ብዙሓት ደረፍቲ ናይ ሱዳን። እቲ ደርፊ ናቶምሲ፣ ብፍላይ ኣብቲ በዓል ጊንዳዕ ኣብ ዝነበርናሉ ናእሽቲ ነጽንዖ ነርና ከማን፣ ነጽንዖ ኣጽኒዕና ንደርፎ በቃ። ማተኽጀሊ ያሰምሓ ጉሊ ስታጂ ኣዲኒ ኪልማ ወሰምዒ እናበልካ በቃ ምስ ናይ ቋንቋ ዓረብና ንኽእሎ ገለ። ሕጂ እዚታት ዜማታት ነይሩ። እዚ ዜማታት እዚ ግን ብሓቂ ኣብቲ ሜዳ ምስ ኣተኹሲ ኣብቲ ናይ እንዳ ባህሊ ናብቲ ድፋዕ ምስ ጀመሩና ኣንፈት ክህበኒ ክኢሉ። እቲ ዜማታት ይዝክሮ እሞኒ ካብኡ ተጎርቢተ ከኣኒስ እንታይ ክፈጥር እብል ነይረ። ተጋዳላይ ማዕጉል ብርክት ዝበለ ደርፍታት ከበርክት ዝኸኣለ እዩ። መብዛሕትኡ ደርፍታቱ እኳ ብቋንቋ ትግረ እንተኾነ፣ ብኻልእ ቋንቋታት ሃገርና እውን ብርክት ዝበለ ስርሓት ከበርክት ኣይተጸገመን። ዝበዝሐ ናይቲ ናብ 50 ዝገማገም ደርፍታቱ እውን ግጥምን ዜማን ባዕሉ የዳልዎ ከም ዝነበረ እዩ ዝገልጽ። ደርፍታት እዚ ዳርጋ ኣብ ናጽነት ምስ ኣተና ኣብ ኣስመራ ሓደ ክልተ ሰለስተ መደብ ኣርኢና ኣለና ዝዝከረኒ። ድሕሪኡ ግን ስለ ደቋረጽክዎ ሕጂ ይኹን ብዙሕ ኣሎ። ኣቤኮ ዝበሃል ኣለኒ። ኣቤኮ እምቢ ንመግዛእቲ ማለት እዩ። ገለ ዓሬቦም ከኣኒ ከርክቦም ንብጾተይ ማለት እዩ። ይማ ኣደይ ማለት እዩ። ባርካ ዝብል ኣሎ። ያራዒ ኣልወጠን ዝብል ኣሎ። ኢንትሳሩና ሓትሚን፣ እዚ ብናይ ዓረብ እዩ፣ ብረሻይዳ ኣይኮነን ማለት እየ። ስዋርና ያ ስዋርና ዝብል እንከ ኣሎ። ስዋርና ማለት ተጋደልትና ዝብል ነገር እዩ። ሕጂ እቲ ደርፍታት ሕጂ ክንድዚ ኢለ ክብለካ ይኽእል እምበር ልዕሊ ዳርጋ ኣብ 40 50 ገለ ይቀራረብ ይኸውን ይብል ኣነ። ብጀካ እቲ ዝጠፍአ በቃ ቅድሚ ግጥምን ዜምኡን ባዕለይ ይህቦም። ኣነ ኸኣ ኣካል ናይቲ ክፍሊ ዜማ እየ። ኣካል ናይቲ ብዛዕባ ናይ ድርሰት ከኣኒ ኣነ ባዕለይ ስለ ዝደርሶ፣ ናይቶም ኣካል ድርሰተይ ከኣ ናይታ ኮሚቴ ማለት እዩ። ሕጂ እቲ ዜማ ኣዳልየ ምስኡ ሰሚሩ መሰበሎ እቶም ሙዚቀኛታት ከኣ የቀነባብርዎ ማለት እዩ። የወሃህድዎ በቃ። እወ። እምበር እቲ ውሁድ፣ እቲ ኩሉ ኣስከሬን ባዕለይ ኣነ። ተጋዳላይ ትኩእ ማዕጉል ዝተፈላለየ ቋንቋታት ዝመልኽ ናይ ቋንቋ ሃብታም እዩ። ሰለስተ ናይ ባዕድን ሰለስተ ናይ ውሽጢ ሃገርን ብድምር ሽዱሽተ ቋንቋታት ክዛረብ ይኽእል። ቋንቋታት እንግሊዝኛ፣ ዓረብ፣ ጥልያን፣ ትግርኛ፣ ትግረ፣ ሳሆ ይመልኽ። እቲ ናይ ውሽጢ ሃገር ክእለት ቋንቋታት ኣብ ጊንዳዕ ብምውላዱ ዝተረኽበ ክኸውን ከሎ፣ እቲ ዝተረፈ ድማ ገሊኡ ብትምህርቲ፣ ገሊኡ ድማ ካብ ከባቢኡ ተማሂርዎ። ትግርኛ ምስ ወለደይ ነው። ትግረ ኸኣ ምስ ከባቢየይ። ሳሆ ኸማን ኣብቲ ከባቢና ስለ ዝነበሩ ናይ ሳሆ ኸማን ከምኡ እዩ ማለት እዩ። እንግሊሽ እንግሊሽ እዩ። ዓረብ ከኣኒ ከም ዝብለካ ትምህርቲ ብትምህርቲ እየ ተማሂረ ኣነ ዓረብ። በቃ ዓረብ ኢኻ ትሕውሰሉ እንዲኻ ኣብቲ ዓዲ ዘለናዮ ባዕሉ እቲ ከባቢኻ ዓረብ እውን ይሕውሰሉ እንድዩ። ኣብ ርእሲ ምሕዋሱ ግን እቲ ትምህርቲ ተማሂርና ኢና ብዓረብ በቃ። ዲኻኒ? ሕጂ እቲ ቋንቋታት ብኸምዚ፣ ጥልያን፣ እንግሊሽ ብትምህርቲ እያ። ጥልያን እውን ከምኡ። ጥልያን ብትምህርቲ ዘይኮነ፣ ምስ ጠላይን ርክብ ጽቡቕ ነይሩኒ፣ ነዚ ምስ ዓበኹ ደሓን፣ ኣብኡ ኣብቲ ዓድና ከኣኒ ሰውራታት ነይረን፣ እዚ ኮሌጅ ነይሩ፣ በዓል ጊንዳዕ ገለመለ፣ ምስኣቶም ከኣ ኣብ ጣልያን፣ ኣቦይ ከኣ ናይ ጥልያን ስጋብ ራብዓይ ክፍሊ ዝወደአ እዩ፣ ኣብቲ ግዜ ጥልያን ማለት እዩ። ሕጂ እቲ ጥልያን በቃ እዛረብ ከም ድላየ፣ ምስ ጥልያን ከኣ እሰርሕ ነይረ። يا وطن الأجداد يا حلا يا جميلة، يا وطن الأجداد يا حلا يا جميلة، وديك فسيحة وجبالك عالية، ادافع عليك يا وطني الغالية، وديك فسيحة وجبالك عالية، ادافع عليك يا ከምቲ ክልተ ቋንቋ ዝፈልጥ ሰብ ክንዲ ክልተ ሰብ እዩ ዝበሃል፣ ተጓዳላይ ማዕጉል እውን ናይ ሽዱሽተ ሰብ ቦታ ክሽፍን ይኽእል ነይሩ ማለት እዩ። ብዙሕ ቋንቋታት መሊካ ምዝራብ እምበኣር፣ ቀሊል ዝኾነ ጥቕሚ ከም ዘይረኸበሉ እዩ ካብ ሕሉፍ ተመክሮኡ ዘካፍል። ትምህርቲ ወይ ቋንቋ ማለት ብዙሕ ኣገዳስነት ዘለዎ እዩ ኣብ ዓለም ንወዲ ሰብ፣ ብፍላይ ትምህርቲ። ዝኾነ ቋንቋ ንኽትፈልጥ ዓብዪ ኣገዳስነት ዘለዎ እዩ። ኩን ከመ ሃገረ ምድርከ። ኩን ማለትሲ፣ ኩን ከመ ሃገረ ምድርከ ክብለካ ከሎ እንታይ ማለት እዩ? ከምቲ ትኸዶ ዘለኻ ከባቢ ከምኡ ኩን። ኣሰታትያ ማዩ፣ ባህሉ፣ ድልየታቱ፣ ኩሉ እቲ ከባቢኻሲ ከምኡ ክትመስል ኣለካ። ከምኡ እንተመሲልካ ንስኻ እውን፣ እቲ ህዝቢ ንዓኻ ናቱ መሰል ገይሩ እዩ ዝርእየካ። ብርከ ንዕኡ መሲልካ ስለ ዘለኻ። እቲ ፍልጠት ከኣ ከምኡ እዩ። ኣነ ብዓዲ ዓረብ ከይደ፣ ኣብ ሱዳን ዝኸድኩዎ፣ ኣነ ስጋ ኣብ ሽመይ ቀይሮምለይ ነይሮም። ኣነ ሱዳናውያን very intimate friend ዝኾኑ ናተይ ነይሮም፣ ናይ ቀረባ ኣዕሩኽተይ ኮይኖም ነይሮም። يا وطن الأجداد يا أحلى يا جميلة، أشرقت شمسك وابتسمت قمرك، ازدهرت نجومك واعتدلت صيفك، أشرقت ተጋዳላይ ትኩእ ማዕጉል ዘፍረዮ ስርሓት ብዙሕ ኩርናዕ ዝዳህሰሰ እዩ። ገለ ካብኡ ንዓቕሊ ተጋዳላይ፣ ንፍቕሪ ሃገር፣ ብዛዕባ ኣበርክቶ ጎቦታት ሳሕል ኣብ ብረታዊ ቃልሲ፣ ናጽነት ናይ ግድን ምዃኑ፣ ከምኡ እውን ተጋዳላይ ንሃገሩ ኩሉ ነገር ከም ዘይበቆ ዝገልጽ ነይሩ። ብፍላይ እታ ኤርትርያ ቢላዲ ማለት ኤርትራ ሃገረይ እትብል ህብብቲ ናይ ራሻይዳ ደርፉ ድማ ኣብ ተጋደልቲ ቀሊል ዘይኮነ ዝኽሪ እዩ ዘለዋ። ብፍላይ እዚኣ ራሻይዳ እዚኣ፣ እዛ ደርፊ እዚኣ፣ ኣብቲ ሓደ ግዜ ክቡር ፕረዚደንት ኢሳያስ ኣፈወርቂ ሲ፣ ከምዚ ትንቢታት ብጣዕሚ እዩ ዝህቦ። ሕጂ እዚ ናይ ናጽነትና ዝቐረበሉ እዋን፣ እንተ ሓደ ኣብ ኣዋርሕ፣ ኣብ ዓመታት ኣይኮነን፣ ኣብ ኣዋርሕ እዩ ዓወት ናብ ዝቐረባ እዋን ዝብል ስለ ዝነበረ፣ እታ ኣብኣ ዘላ ሓጥቦ ጽሑፍ ኣቕሪበያ ዘለኹ እንታይ ትብል? في الوقت القريب سيكون الانتصار፣ ኣብ ዝቐረበ እዋን ክኸውን እዩ ሓርነትና። نحن في النجاح وأعداؤنا في الانحيار። ንሕና ኣብ ናይ ዓወት መንገዲ፣ ጸላእትና ከኣኒ ኣብ ምሕያር ተሓይሮም ዘለዉ። ናይ ግድን እዩ ዓወትና። እቲ ዓወትና ከኣኒ ናህና እዩ። حتم تاريخي سيكون الانتصار ملك جيشنا، ملك جيشنا المغوار። ናህና እዩ ናይ ግድን ዓወትና፣ ዓወትና ኸኣ ምልክና እዩ። ምልኪ ቃልስና ማለት እዩ። በቃ። واستشهادي. إريتريا بلادي، إريتريا بلادي، ستكون محررا بالدماء واستشهادي. في الظلام الدامس، في حرارة الشمس والبرد الغارس، سأتحمل الباسي. في الظلام الدامس، في حرارة الشمس والبرد الغارس، سأتحمل الباسي. في الظلام الدامس، في حرارة الشمس والبرد الغارس. ተጋዳላይ ማዕጉል ብኹሉ እቲ ዝመልኮ ቋንቋታት ናይ ውሽጢ ሃገር ደሪፉ እዩ። ብዘይካ በቲ ቋንቋ ኣዲኡ ዝኾነ ትግርኛ። እቲ ምኽንያት ድማ ኣብቲ ዝነበርዎ ኣሃዱ ብዙሓት ብትግርኛ ዝደርፉ ስለ ዝነበሩ እዩ። ኣብ ገለ ኣጋጣሚ እውን ንዘይፈልጦ ቋንቋ ብመጽናዕቲ ደሪፉሉ እዩ። ሸባብ እትብል ናይ ብዳውየት ደርፊ ከም ኣብነት ክጥቀስ ይከኣል። ኣነ ብናይ ሱዳን ዓይነት ደርፊ ማለት ብናይ ዓረብ ደርፊ ከምዚ ኣብ ሱዳናዊ ዓይነት ቃናታት ዝሓዘ እቲ ናይ ረሻይዳ ትግረ ኣብ ናይ ሓዳርብ ከኣ ብምልምማድ ናይ ሳሆ ከዓኒ ኣብ ድፋዕ ከለኹ እደርፍ ነይረ ማለት እዩ። ኣብ ማለት ኣብ ናይ ሓይልታት ድማ ናይ ሳሆ ደርፊ ዝደርፍ ስለ ዘይነበረ በቃ ገርና ንሶም ኣብኡ ዝነበሩ ተጋዳይ ሓደ ግዜ እቲ ቋንቋ ተኣሳስር ኣቢልና በቃ። ትኩእ ሓደ ካብቶም፣ ሕጂ እውን ጽሒፍናዮ ኣለና እቲ ታሪኻት፣ ሓደ ካብቶም ዓበይቲ ኩርናዕ ናይቲ ጉጅለ ባህሊ እዩ። ስለምንታይ? እቲ ኣበርክቶ ወይ እቲ ብቕዓት ናይቲ ስነ ጥበብ ስፍሕ ዝበለ እዩ። ንኣብነት ሓደ ሙዚቀኛ ጥራይ ክኸውን ይኽእል እዩ። ክራር ወይ ጊታር ወይ ኦርጋን ዝጻወት ሓደ ሙዚቀኛ ክኸውን ይኽእል እዩ። ኣባል ኣብቲ ባህሊ ኣሎ። ካልእ ከኣ ግጥሚ ክጽሕፍ ዝኽእል ክኸውን ይኽእል እዩ። እቲ ሓደ ከኣ ዜማ ዝደርስ ክኸውን ይኽእል እዩ። እዚ ራብዓዮም ከኣ ደራፋይ ክኸውን ይኽእል እዩ። ማዕጉል ክንዲ ኣርባዕተ ሰብ ነይሩ ኢልና ክንዛረብ ደፊርና ክንዛረብ ንኽእል ኢና። ምኽንያቱ እሱ ጥራይ ዘይኮነ፣ ኩለን ብሄራት፣ ኣብተን ብሄራት እውን ክንመጽእ ከለና፣ ዳርጋ መብዝሕትኡ ሰብ፣ ልዕሊ ሰለስተ ርብዒ ካብቶም ኣባላት ሓደ ቋንቋ ዝኽእሉ እዮም። ሓደ ቋንቋ ክብለካ ከለኹ፣ ትግርኛ ጥራይ ዝፈልጡ ሰባት ኣብ ትግርኛ ጥራይ እዮም ክዋስኡ ዝኽእሉ። ወይ ተዋሳእቲ ኾኑ፣ ወይ ደረፍቲ ኾኑ፣ ወይ ዘየምቲ ኾኑ፣ ዝኾነ ማለት እዩ። ማዕጉል ምስ ሰለስተ ኣርባዕተ ኣባላት ከምኡ ኣለዉ ነይሮምና እዮም። ማዕጉል ደራሲ ዜማ እዩ፣ ገጣማይ እዩ፣ ደራፋይ እዩ ኸዓ። ብፍላይ ኣብ ክልቲኡ ቋንቋታት፣ ቋንቋታት ትግረን ዓረብን። ተጋዳላይ ትኩእ ማዕጉል ነዚ ኣብ ሜዳ ዝጀመሮ ናይ ስነ ጥበብ ክእለቱ ኣብ ሜዳ ብዙሕ ደርፍታት ከወፍየሉ እኳ እንተተጠቕመሉ፣ ድሕሪ ናጽነት ግን ክቕጽሎ ኣይተራእየን። ኣብ 91 ምስ ኣተና ባህልታት እናረኣና እንከለና፣ ባህልታት ፋሕፋሕ ከይበልና ከላተን ባህልታት፣ ኣነ ኣብ ባህላዊ ማእከል ኣብ ትሕቲ ምምሕዳር ናይ ባህላውን እንዳ ዜናን ዝበሃል ትካል ሚኒስትሪ ዜናን ባህልን ዝበሃል ነይሩ። ሕጂ ባህላዊ ማእከል ትብል ቆይማ። ሕጂ ኣብታ ባህላዊ ማእከል ኣነ ከም ፋይናንስ ነይረ። ሓላፊ ናህና ድማ ኣለምሰገድ ተስፋይ ነይሩ። ሕጂ እታ ባህላዊ ማእከል ብዙሓት ጨናፍራት እያ ኣብ ትሕቲኣ ሓቒፋ ዘላ። ማለት እንዳ ስፖርት ኮሚሽን፣ ቤተ መዘክር፣ እንዳ ባህልታት፣ ባህላዊ ጉዳያትን ኣብያተ ሲነማ ኤርትራ ብምሉኡ፣ ካሪእ እንዳ ኣርካይቭ እንዳ ገለ ዝበሃላ ማለት ሓደ ሸውዓተ ነይረን። ሕጂ ኣነ ናተን ናይ ፋይናንስ ገለ መለ። ሕጂ ኣብቲ እዋን እቲ ድማ ህቡብ ነይሩ። በቃ፣ ባህልታት እንዳ ስፖርቲ ቲኬት ከተህትም፣ እንዳ ገለ ክትብል፣ እንዳ ገለ እተን ባህልታት፣ ድገሻ ንዕአን ናይ ኮታስ ዝተፈላለየ ከም ፋይናንስ መጠን። ሕጂ እዚ ዕድል ክበኒ ኣይከኣለን ብሓጺሩ። ተጋዳላይ ማዕጎል ኣብዚ ግዜ እዚ 71 ዓመት መሊኡ ይርከብ። ደርፍታቱ ብዘይካ ውሑዳት ግቡእ ሸፈነ ከም ዘይተዋህቦም እዩ ቅሬትኡ ዝገልጽ። إريتريا بلادي، إريتريا بلادي، ستكون محررا بالدماء واستشهادي.